شتان بين النور والظلماء، شتان بين الرشد والإغواء، شتان بين فتاة دين آمنت وفتاة دنيا في ربى الأهواء. لله در الحاملات أمانة الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. لله در الحاملات أمانة الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. منهن من تبكي بليل صلاتها ترجو من الرحمن خير رجاء، ترنو الهداية للجميع وترتجي للتائهات بألفة وإخاء. الحمد لله رب العالمين، والصلاة والسلام على أشرف الأنبياء والمرسلين، نبينا محمد وعلى آله وصحبه وسلم تسليما كثيرا. ክቡራት ኣሕዋት፣ ክቡራት ኣሓት፣ ኣቐዲመ እስላማዊ ሰላምታይ ከሕልፈልኩም። ኣሰላሙ ዓለይኩም ወራሕመቱላሂ ወበረካቱሁ። ካብዚ ቀጺለ ናይ ሎማዓንቲ ኣርእስትና ብኢዝኒላሂ ስብሓነሁ ወተዓላ ብዛዕባ ኣዘዋጅ ፊል ኢስላም ክኸውን እዩ። ኣብ እስልምና መርዓ እንታይ እዩ? ብዛዕባ እዚ ምስ ሸኽና ሼኽ ኑር ሑሴን ክንወስድ ኢና ብኢዝኒላሂ ስብሓነሁ ወተዓላ። ኣቐዲመ ሼኽ ኑር ሑሴን እንኳዕ ደሓን መጻእካ ሼኽና። ኣሰላሙ ዓለይኩም ወረሕመቱላሂ። እንኳዕ ደሓን መጻእኩም። ወዓለይኩም ሰላም ወረሕመቱላሂ ወበረካቱ። ሼኽና፣ እዚ መርዓ ኣብ ኩሉ ሕብረተሰብ፣ ኣብ ኩሉ ሃይማኖታት ነናቱ ታዕሪፍ ኣለዎ፣ ነናቱ ኣረዳድኣ ኣለዎ። ኣብ እስልምና መርዓ እንታይ ዓይነት ኣረዳድኣ ኣለዎ? طيب، الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طبعا ከም ዝበልካዮ ካብ ቅድም ዘመን ኣብ ኩሉ እዋንን ኣብ ኩሉ ሃይማኖትን ኣብ ኩሉ ሕብረተሰብን እዚ መርዓ ዝበሃል ኣሎ። መርዓ፣ ሓዘን፣ እዚ ዘሎ እዩ ጠብዓን ወዲ ሰብ። ላኪን ሓታ ኣያም ኣብ ጃሂልያ ግዜ ምምክን ብዙሕ ነይሩ ኣንዋዕ እቲ ዓይነት ኣመራዓዕዋ። ላኪን ረበና ስብሓነሁ ወተዓላ ሓንቲ እዚኣ መርዓ ሕጂ ወሪዳ ደላ ኣብ ሸርዕ ንዓኣ መሪጹ። ያ ሰላም። ረቢ እዩ መሪጽዋ፣ ሰብ ኣይኮነን መሪጽዋ። ረቢ መሪጹ፣ ከምታ ረሱል ሰለላሁ ዐለይሂ ወሰለም ብዋሕይ፣ ወማ የንጢቁ ዐኒል ሃዋ፣ ከምኣ ገይሩ ከምዚኣ ዓይነት መርዓ ትግበር ኣብ ሸርዕ፣ ከምኣ ገይሩ መርዓ ተኻይዱ ማለት እዩ። ጠብዓን መርዓ ሕጂ እንታይ እዩ? ኩሉ ግዜ ሓንሳብ ሓንሳብ ዲን ከይፈለጥካ ብባህሊ ትገብሮ ነገር ኣሎ። ሸርዕ ከይፈለጥካ ሰኣን ትምህርቲ ድዩ፣ ሰኣን ጅሁል ድዩ? ጠብዓን መብዛሕትኡ ግዜ ድሕር ርኢኻዮ ባህሊ ኣብዚ ዒድ ክኸውን ከሎ ፌስታታት፣ መርዓ ክኸውን ከሎ፣ ሓዘን ክኸውን ከሎ ሰብ ምስ ባህሊ እተተሓሓዘ እዩ ዝገብሮ። ላኪን ኣብ ሸርዕ ናትና፣ ኣብ እስልምና ናትና ኩሉ ግዜ ምስ ዲን ተተሓዘ፣ ምስ ሸርዕ ተተሓዘ እዩ። ኣዎ። ድሕር ይጋራጮ ኮይኑ እቲ ባህሊ ናትና፣ ጠብዓን ባህሊ በብዓይነቱ እዩ ዘሎ። ኣዎ። ባህሊ ለሎ ምስ ሸርዕ ደይጋራጮ ተኾይኑ ወላ ሓንቲ ትወስዶ። ንዕማ፣ ጸገም የለን። ኩሉ ሸርዕ ኣይኮነን ኣብ ጃሂልያ። ኣዎ። ናይ ጃሂልያ ዝነበረ ረሱል ሰለላሁ ዐለይሂ ወሰለም፣ ኣዎ፣ ተከልኪሎሞ። ነይሩ ገለ ባህሊ ናይ ጃሂልያ ዝነበረ ቁረሽ፣ ኣዎ፣ ንዑ ዝወሰድዎ ኣለዎ። ካልእ ኣብ ዝኾነ ሕብረተሰብን ባህልን ከማን፣ ኣዎ፣ ጽቡቕ ክኸውን ይኽእል እዩ። ድሕር ኣብ ሸርዕ ዝኽልክል ነገር ዘይመጸ ኣይክልከልን እዩ። ኣዎ። ላኪን ምስ ሸርዕ ዝጋራጮ ድሕር ኮይኑ፣ እቲ ባህሊ ገዲፍካ ናበይ ኢኻ ትኸይድ? እቲ ናይ ረቢን ናይ ሸርዕ መገድን ናይ ረሱል መገድን እዩ ዝኸይድ እቲ ሙእሚን ማለት እዩ፣ እቲ እስላማይ ማለት እዩ። እዚ እዩ። ዳሕራይ እንታይ ማለት እዩ ዘዋጅ ዝበሃል ኣብ እስልምና? هو الزواج في الإسلام ዝበሃል هو العقد الشرعي። ያ ሰላም። يعطي لكل من زوجين الاستمتاع بالآخر على وجه الحلال ومشروع። ያ ሰላም። ጠብዓን እዚ እንታይ እዩ ዝበሃል? እቲ መርዓ ዝበሃል ኣብ እስልምና ኣብ ሸርዕ ድሕር ርኢናዮ፣ ሕጊ ናይ እስልምና ድሕር ርኢናዮ እንታይ እዩ? ሸርዕ ዩዕጢ ንኹሉ ሰብኣይን ንሰበይቲን፣ ክልተ ሰብኣይን ሰበይቲን ዝህቦም ናይ መሰል ግቡኦም ዝህቦም፣ ስምዒቶም ንኽፍጽሙ ዘፍቅደሎም፣ ብምንታይ ላኪን በቲ መገዲ ጽፉፍ ዝኾነ መገዲ ረቢ ዝበሎ ሸርዕያ ዘውረዶ በቲ ረሱል ሰለላሁ ዐለይሂ ወሰለም ዘርኣዩና ብኡ ክኸውን ኣለዎ። ምኽንያቱ ሓታ እንስሳ ስምዒት ኣለዎ። ስምዒት ኣለዎ። ሰብኣይ ወዲ ሰብ ከዓ ካብ ክልተ እዩ። ዓቕሊ ኣለዎ፣ ካብ እንስሳ ዝፈልዮ፣ ስምዒት ከዓ ኣለዎ። ሕጂ ኩሉ ግዜ እንተ ደኣ እቲ ስምዒትካ ድመጾ ብዘይ ግቡእ ኣብቲ ድመጻካ ስቕ ኢልካ ከም እንስሳ፣ ሕጂ እንስሳ ሕጊ ይፈልጥን እዩ። ሕጊ እዚ ኣምር ናይ ረቢ፣ ትእዛዝ ናይ ረቢ፣ እዚኣ ሸርዒ ክልክሎ እዩ ኣይፈልጥን እዩ። እንስሳ ኣብታ ድመጻቶ ስምዒቱ ስቕ ኢሉ እዩ ስምዒቱ ዝፍጽም። ሓቀይ እንዴ? ኣብ ዝኾነ ነገር ሕጂ እዚኣ ክልክልቲ እያ፣ እዚኣ ኣይብልን እዩ። ኻላስ ኣይፈልጥን እዩ ከምኡ። ሰብ ከዓ ከም እንስሳ ክኸውን ኣይግብኦን እዩ። ዝፈልዮ ነገር ኣሎ። ዝፈልዮ እንታይ እዩ? ትእዛዛት ናይ ረቢ፣ እቲ መገዲ ጽፉፍ ዝኾነ ከምቲ መገዲ ናይ ኣንብያ ናይ ሩሱል ክኸይድ ከሎ ካብቲ እንስሳ ይፈልዮ። ልክዕ ንወዲ ሰብ ስምዒት ገይሩሉ እዩ። ንዓም ስምዒት ኣለዎ፣ ኣለዎ ወ። ላኪን እቲ ስምዒት ብኣጋባብ፣ ብዘይ ኣጋባብ ሲ ቀይዲ ገይሩሉ፣ ቀይዲ ሸርዒ ገይሩሉ፣ ገይሩሉ። ቀይዲ ኣለዎ፣ ኣጋባብ ኣለዎ። ስቕ ኢልካ ኣይኮነን ኣብ ዝኾነ እቲ ዘርኢ ናትካ ኣብ ዝኾነ ፋሕ ኣይተብሎን ኢኻ። ኣሎ ሓላል ዝተባሃለ ብሕጊ ብዓቕድ፣ ዓቕድ ማለት እዩ። መርዓ ኣሎ ናይ ሸርዒ ነገር ማለት እዩ። ብኡ ተኸቲልካ እቲ ናትካ ስምዒት በቲ ፍቱ ዝኾነ በቲ ሓላልካ ዝኾነ ንኽትፍጽሞ እዚ እዩ ዘፍቅደልካ ማለት እዩ። ስለዚ ኣሎ ስምዒት ከመይ ጌርካ ትውስኖ? ኣጋባብ ተገይሩሉ፣ ሕጊ ተገይሩሉ፣ ገደብ ተገይሩሉ። በዚ ዓይነት ከም ድላይካ። ላኪን ካብዚ ዝወፀ ክልኩል ነገር እዩ ተባሂልና ማለት እዩ። ስለዚ ከም እንስሳ ከም ንኸውን ወዲ ሰብ ክቡር ስለ ዝኾነ እዚ ዓይነት ሸርዒ ንወዲ ሰብ ክብረት ንዕኡ እዩ እምበር ንዕኡ ካብቲ ተኣሽሙ ኣይኮነን፣ ካብቲ መሰሉ ምጉዳል ኣይኮነን። ላኪን ጽፉፍ ንክኾነሉ፣ ጽፉፍ ነገር ንክኾነሉ እዚ መገዲ እዚ ሸርዒ መሪጹ ማለት እዩ። ኢዘን ሸይኽና፣ እዚ መርዓ እዚ ሸርጢ ኣለዎ፣ ወይ ድማ ደንብታት ኣለዎ። ነዚ መርዓ እዚ ሕጋዊ ንክኸውን ካብቲ ደንብታት ናቱ እንታይ እዩ ካብኡ እንተዘከርኩምልና ሸይኽና? ጠብዓን ከምቲ ዝበልናዮ ኩሉ ትእዛዝ ናይ ጎይታ ኣለዎ። ቅድሚ ኩነት ትገብሮ ነገር ተማልኦ ኣብ ሕጊ እስልምና፣ ኣብ እስልምና ኣሎ። ኩሉ ግዜ ቅድሚ ኩነታት ተማልኦ ነገራት ኣሎ። ቅኑዕ ንክኸውን፣ ረቢ ዝፈትዎ ንክኸውን፣ ከምቲ መገዲ ናይ ረሱል ንክኸውን፣ ከምቲ ሸርዒ ዝብሎ፣ ቁርኣንን ሱናን ዝብሎ፣ ሸርዕና ዝብሎ ንክኸውን ኣሎ። ቅድሚ ኩነት ተማልኦ ነገራት ኣሎ። ኣይዋ፣ ንሱ ከዓ እንታይ? ኣወለን ካብቲ ቀዳምነት ሽሩጥ ዘዋጅ ተዕይን ዘውጀይን። ተዕይን እንታይ ማለት እዩ? ሓደ ሲ መን እዩ፣ ንመን እዩ ክምርዓው? ወይ ከዓ ንመን እያ? ሕጂ መሰለን ብዙሓት ደቂ ከለ ብዙሓት ይኾኑ። ካብ ደቂ ከለ ክትምርዓው እያ። ንመን እያ እሞ? ነቲ ዓቢ ድያ፣ ነቲ ንእሽተ ድያ፣ ነቲ ገለ ድያ? ከዛሊክ ኣዋልድ ብዙሓት ይህልዎ። ካብተን ደቂ ሓንቲ ክትምርዓው ኢኻ ብሎ። ላ፣ ከምዚ ኣይግባእን እዩ። ምኽንያቱ ከምኡ ኢልዎ ዳሕራይ ምምክን ዳሕራይ ይሰማምዑን። ላኪን ንሱ ላ፣ ነታ ዓባይ ድዩ? ንእከለ። ነታ በኹሪ ድዩ? ብሽማ ከዓ ንፉላን ድያ? ወይ እታ ድነኣሰት ድያ? ወይ ንገለ ድዩ ኢሉ ብሽማ ጸዊዑ፣ ነታ ነዋሕ ቁመታ ድዩ? ነታ ቀያሕ ድዩ? ብሽማ ጸዊዑ ንፉላን የደሊ ኢሉ እዚ ተዓይን። ሳዊን ተዓይን። ሕጂ ብዙሕ ጌጋ ዝካየድ ኣሎ ሓንሳብ ሓንሳብ። ወላ ኣብ ዓድና ካብ ወጻኢ መጽእ ነዚ ሰብ እዚ ትፈልጦን እያ ወላ ኣይረኣየቶን። መን ይሰዱ? ዓበይቲ ናይቲ ዓዲ፣ እቶም ሃፋትም ድዮም ወይ እቶም መሻይኽ ድዮም ናብቲ ገዛ እንዳ ጓል ይኸዱ። ወዲ እከለ ካብ ወጻኢ መጺኡ ኣሎ እሞ ንጓልና፣ ንወድና ደሊናዮ ይብሉ። እዚኦም ደኣ ንጓልኩም ደሊናዮ ማለት እዩ። ጓልኩም ደሊናዮ። ነዚኦም ደኣ ላእ ዘይበሃል ይብል ኣቦ። ኸላስ ሕጂ እቲ ሰብ ምምክን ኣይናስባን ይኸውን። ወላ ብዕድመ፣ ወላ ብዲን ኣኽላቕ፣ ወላ ብገለ መለ። ጠብዓን ጓል ኣንስተይቲ ክትመርጽ ከላ ትፈልጥ ኢኻ። እቲ ቀንዲ ትመርጾ ነገር እንታይ ኢሎም ረሱል ሰለላሁ ዐለይሂ ወሰለም? መን ኣታኩም መን ተርደውና ዲንሁ ወኹሉቁሁ ኢሎም። ሹፍ፣ ዲን ኣኽላቕ ይፈላለ። ንምንታይ? ሓደ ሰብ ዲን ዘለዎ ጽቡቕ ዲን እዩ፣ ሰላቱን ገለ መለ፣ ላኪን ኣኽላቑ ላ ኢላሃ ኢለላህ። ብሎም ለይቲ ከይደቀሰ ይሕድራ። ምምክን ኣሳቂ የብላ ጡል ዑምራ ማለት እዩ። ከምዚ መኛኽ ኣሎ። እንትብሉ። እወ፣ እንታይ? መኛኽ ብሎ። መኛኽ ብሎ። ወላ ማህረም ትህሉ ኹን፣ ምጭኳን፣ ብዙሕ ነገር ዙልም ክኸውን ይኽእል። ሹፍ፣ ሕጂ እዚ ምሽክላ እዩ። ዲን ኣለዎ፣ ላኪን ኣኽላቕ የብሉን። ከዛሊክ ሓንሳብ ኣኽላቕ ኣለዎ። ዋይ፣ እዛ ኢድካ እቲኻሉ ይናኻስን ከማን ኣሎ። ላኪን ዘይሰግድ ኸውን። ረቢ ህድየና፣ ደሓን ከህድየና ቀስ ኢሉ። 70 ምስ በጻሕና ቶባ ክብለና እዩ እንዳበለ እቲ ግዜ ሕልፎ። ሰላት የለ፣ ስያም የለን። ላኪን መን ተርደውና ዲንሁ ወኹሉቁሁ ኢሎም። ስለዚ ግድነት ክትሪኦ ኣለዋ። ክንደይ ኣሎ ኣብ ዓድና እዚ ሽግር እዚ ይርከብ። ካብ ምንታይ? ካብ ስዑድያ ድመፅኡ፣ ካብ ወፃኢ ድመፅኡ፣ እዞም እከለ እቶም ዓበይቲ ዳሕራይ ሃፍታም መሪፆም እዮም ዘምፅዎም ከማን። ዳሕራይ እቶም መሻይኽ ከማን ዑላማ እዮም ዘምፅዎም። እዚኦም ገዛና ኣትዮሞ። ንሕና ኣይኣመናን እዚኦም መዓስ እዩ ገዛ ነዚኦም ዓበይቲ ስድራ ሎ እሲ ኣይንብሎም ኢና ክንሓፍር። እዚ ጌጋ እዩ። ክትርኢ ኣለዋ። ዳሕራይ እባ ተብል ኣለዋ። ኣወለን ታዕይን ይበሃል እዚ። ብድሕሪኡ ካልኣይ ከዓ፣ ካልኣይ ሽሩጥ እንታይ ክኸውን ኣለዎ? ሪዳ ዘውጀን። ንሳ ከዓ ክትረዲ ኣለዋ። ንሳን ንሱን። ንሳን ንሱን። መብዛሕትኡ እሱ እኮ መፂኡ ስለ ዝሓትት ዘሎ። ሓንሳብ ሓንሳብ እውን ይበሃል እንድዩ። ኣቦኡ ብሎ ጓል ሓወቦኻ ተዘይኮይኑ ካልእ ኣይትምርዓውን ኢኻ። ክትንጠቕ ኢኻ ብሎ ወረካ ኣሎ። ኣዲኡ ከዓ ክረግመካ እየ ገለ ትብሎ። ላ ድሕር ደይረደ ፀገም ኣሎ። ሕጂ ንሳ ክትፈትው ኣለዋ፣ ክትሪኦ ኣለዋ። ፈትያ መሪፃ ባዕላ፣ ብኩሉ ነገር ሕራይ ክትብል ኣለዋ። ላ ኣቦኣ ከማን ነዚኦም ላ ኣይበሃን፣ ከምዚ ንብሎ ዝፀናሕና ኢና። ነዚኦም ላ ክንብሎም ፅባሕ ንጎኸ ሹቕ ደኒነ ክኸይድ፣ ሰላም ዝብለኒ የለን ኢሉ፣ ላ እሳ ድያ ክትምርዖ ዋላ እሳ ክትምርዖ? ስለዚ እሳ እውን ክትፈትዋ ኣለዋ። እዚ ካብቲ ሽሩጥ ማለት እዩ። ወንሱ ከማን ክፈትዋ ኣለዎ። እቲ ፀቂጡ በቦን ኣደን ወይ ብሓዋ ዓቢ ሓዋ ተፀቂጡ ዝኸውን ነገር የለን። ጠይብ፣ ብድሕሪ ሳልሳይ ከ ውጁድ ወሊ ኣምርሃ። ውጁድ ወሊ ኣምርሃ እንታይ ማለት እዩ? ቀዳማይ ኣቦኣ ሱቕ ኢላ ኣይኮነትን ጓል ኣንስተይቲ። ጠብዓን ማ ምሽክላ ዲን ዘለዎ ሰብ ይዓጅባ። ላኪን ብደገ ይፃወተላን እዩ። ክምርዓወኪ ደልየ ይብላ ብቴሌፎን ድገለ ላላ ትመፅእ ተደሊኻ በቲ ዝምፃእ ማዕፆ እቶ። ሱቕ ኢልካ ብፊኒስትራ ኣይትእቶ። በቲ ኣቦይ ኣሕዋተይ በቲ መሓርም ናተይ ትመፅእ። እዚ ክኸውን ዝግባእ። ጠይብ፣ እዚ ወሊ ኣምርሃ ምሽ ተኣሽሙ ሕጂ ገለ እንታይ ይብሎ? እንታይ እዚ እስልምና? ክትገይሽ ኣይትኽእል ብዘይ መሕርም ናታ። ክትመርዓው ኣይትኽእል ብዘይ ፍቓድ ናይ ኣቦኣ ናይ ኣሕዋታ ናይ ገለ። እንታይ ጨኪንዋ ኢሎም ሕጂ ብዙሕ ዝዛረቡ ኣለዉ። በል ብልዓክስ፣ እዚ ንዓ እንታይ እዩ? ወላሂ ክብረት ንዓ እዩ። ቢላ ሕጂ ሓደ ረኢስ፣ ሓደ መራሒ ንጉስ ደድሕሪኡ ዝሕልዎ እንታይ ከም ተጥዕቡኒ ደድሕሪ ትመፁ ይብል። ንዑ ክሕልዎ ክብረት ንዑ እዩ። ክብረት እዩ። ጓል ኣንስተይቲ ከዓ ነታ ሃገር ክብረት፣ ንዑ ክብረት እዩ። እዚ ክብረት ክትርኢ ኣለዋ እሳ። ማለት ናብኣ ትኽ ኢሎም ዝበፅሑ የለውን። ክንደይ ክብርቲ ስለ ዝኾነት ክንደይ ኣሎ ነገራት ሓቲትካ ርቢልካ ቆፀራ ጌርካ እዩ። ስቕ ኢልካ ኣይኮነትን። ስለ ንግስቲ ዝኾነት በዚ ዓይነት ተሪኣቶ እቲ ሸርዕ ክትቅበሎ ትኽእል እያ። ላኪን እንታይ እዩ እዚ ንዓይ ከምዚ ካቡስ ኮይኖምኒ ዘለዉ ገለ ድሕር ኢላ ከም ሕማቕ ሪኣቶ ነስኣል ላህ ልዓፍያ። እዚ ከዓ ሓታ ካብቲ ተኣሽሙ ተብል ኣላ፣ ካብቲ ረቢ ዝደልዮን ረሱል ዝደልዮን ትርሕቅ ኣላ ማለት ትወፅእ ኣላ ማለት እዩ። ኦኬ፣ ድሕሪኡ እቲ ወሊ ኣምር ክህልዋ ኣለዎ። ወሊ ኣምር መን እዩ? ሓደ ቀዳማይ ኣቦኣ እዩ ኢሎሞ። ኣቦኣ ወይ ኣቦ ሓጎኣ፣ ከምኡ ኣቦ ሓጎኣ ወይ ከማን ወዳ ወይ ወዲ ወዳ ክኸውን ይኽእል፣ ማፊ ምሽክላ፣ ወይ ሓዋ ወይ ሓወቦኣ ከምኡ እንዳበለ ኸይድ። ድሕር ጨርሹ ደየለ ሓታ ግድነት ምክን እቲ ቃዲ ወሊ ናታ ኸውን ወይ እቲ መስኡል ዘሎ ኣብቲ ዓዲ፣ እቲ መራሒ ዘሎ ኣብቲ ዓዲ ናታ ወሊ ክኸውን ይኽእል እዩ። ላኪን እዚ እንታይ እዩ? ንዓ ክብረት እዩ። ክብረት ንዓ እዩ። ፅባሕ ንግሆ ገለ ክዘልማ ተኮይኑ ሕቆ ከም ዘለዋ ክፈልጥ ኣለዎ። ኣሕዋት ከም ዘለዋ ጓል ሰብ ምዃና ክፈልጥ ኣለዎ። ስቕ ኢሉ ኣይኮነን። ስቕ ኢሎ ተደርብያ ጸኒሓቶን ከም ዕንጨት ከም ዝኾነ ተኣሽሙ ኣይኮነትን፣ እንስሳ ኣይኮነትን ከም ድላዩ ክገብር፣ ከም ድላዩ ክስረፍ። ላኪን ክብርቲ እያ እዚኣ፣ ጓል ሰብ እያ ማለት ምዃና ክፈልጥ ማለት እዩ። ድሕሪኡ ከዓ ድሕሪ ወሊ ኣምር ከዓ ሸሃዳ፣ ሸሃደቴን ማለት እዩ። እሶም ሽሁድ ክህልዉ፣ ድምስክሩ ክህልዉ ኣለዉ። ድምስክሩ እንታይ እዮም? እከለ ንእከለ ከም ትመርዓዎ ምስክር ተመርዓዎ ኩሎም ተሰማሚዖም ኩሉ ነገር ሽሩጥ ከም ዘሎ ንሕና ኣሚንና ንምስክር ከምዚ ተባሂሎም ክንድዚ ኢሎም ማህር ክንድዚ ኢሉ ኩሉ ሳዊን ሽሩጥ ትገብረሉ ኣሎ ሓንሳብ ሓንሳብ። እዚ ተቕርቦ ነገር ትደልዮ ነገር ኣነ ከምዚ ደልየ ከምዚ ደልየ ክትብል ትኽእል እያ። ጽባሕ ምስ ኣይበል ኣይደሊን እየ ኣይገብርን እየ ድሕር ኢሉ ኢልካ እንዲኻ ትበሃል። ሓታ እስኻ ኣቑሑት ክትገዝእ ከለኻ ከማን ወይ ልቓሕ ክትወስድ ከለኻ ከማን ሽሁድ ግበሩ ተባሂልና። ካብኡ ንላዕሊ እንድያ እዚኣ ክብርቲ ዝኾነት። በል ረበና ሚሳቅን ቀሊዛ ኢልዎ በይነ ሰብኣይን ሰበይትን ሲ ዓቢ ዝኾነ እንታይ እዩ ዝኣስሮም ነገር እዩ ዘሎ። ዓቢ ዝኾነ ነገር ቀሊል ኣይኮነን። ስለዚ ሽሁድ ክህልዎ ኣለዎ። ድምስክሩ ክልተ ክኾኑ ኣለዎም። ንሶም ከዓ ዓድሊን ሙስሊሚን ዕቋላ ዓቕሊ ዘለዎም። እቲ ምስክርና ጠብዓን ሓታ ነታ ሽሙ ጥራሕ ደይኮነሲ ደገ ክወፁ እንከለዉ እዞም ሰባት እዚኣቶም ሰብኣይን ሰበይትን ምዃኖም ዝምስክሩ እንዲዮም እዞም ሰባት እዚኣቶም። ኣይዋ፣ ብኩሉ ነገር። ሕጂ ኣብ መንጎ እቲ ሲፋሕን ኒካሕን ሲ እንታይ ፍልልይ ኮይኑ ማለት እዩ? ብሽሁድ እዩ ዝኸውን ዘሎ። ኣዕሊኑ ምሽ ኢሎም ኣነቢ ዓለይሂ ሰላቱ ወሰላም። እዞም ክልተ እንድሕር ደኣ ፈሊጦም ተፈሊጡ ማለት እዩ ብኡ ገይሩ። ሳሕ፣ ነዓም፣ ከም ዝበልካ ሕጂ በይነ ሓራምን ሓላልን ብምንታይ ይፍለጥ? ሓራም ተኾይኑ ተሓባቢኡ ብጸልማት ገለ መለ ስቕ ኢልካ የለን። ሓላል ተኾይኑ ረኺ ርእሱ ሓፍ ኣቢሉ እዩ። ያ ሰላም። ምኽንያቱ ሽሁድ ኣለዎ፣ ብኣ ስድራኣ ፈልጡ፣ ዝፈልጡ ዓበይቲ ኣለዉ፣ ዕቋላእ ዝኾኑ ውዒሎም ሽሁድ ኣለዉ። ሽሁድ ኣለዉ፣ ቃዲ ቢሉ ኩሉ ነገር ኣሎ ተባሂሎም እዮም፣ ተዘራሪቦም እዮም። ሕብእብእ ኣይኮነን እዚ። ጀሚል። እዚ ጽፉፍ ማለት እቲ ረቢ ዝደልዮ። ያ ሰላም። ከዛሊክ ካብቲ ሓምሻይ ከማን ሽሩጥ፣ ነዓም። خلو من الزوجين፣ ነዓም። من موانع الزواج። موانع الزواج እንታይ እዩ? ናጻ ክኾኑ ኣለዎም ከዓ ካብቲ ዝኽልክሎም ነገር። ነዓም። ንኸይምርዓዉ ዝኽልክሎም ነገራት ኣሎ። ነዓም። ከም ምንታይ መሰለን? ሙሕረም ናታ ክኸውን የብሉ። ያ ሰላም። ሙሕረም ናታ ሓዋ ድዩ፣ ምስኣ ረድዓ ዝገበረ ድዩ፣ ዝጠወበ ምስኣ። ኣኮኣ ድዩ፣ ማኣድሪ ሰብኣይ ሓትና ኣሎ መችም። እዚታት ክኸውን የብሉን። ወይ ከማን ሓታ እሳ እውን ኣብ ርእሲ ሰብኣይ ክትከውን የብላን። ወይ ከዓ ተጠሊጋ ድዩ ወይ ሰብኣያ ሞይቱ ድዩ ኣብ ዕደታ ከይወደአት ክትከውን የብላን። ያ ሰላም። ወላ ጠኒሳ ከላ ከማን ክኸውን የብሉ። እዚ ኩሉ መዋኒዕ ብዙሕ እዩ ዘሎ። ኣብ ከምዚ ክትከውን የብላን። ያ ሰላም። ናጻ ክትከውን ኣለዋ ካብዚ ኩሉ። ወላ ንሱ ኸውን ኣርባዕተ ድሕር ኣንስቲ ኣለዎ። ሓሙሻይ ክምርዓዋ ኣይፍቀደሉን። ኣይፍቀደሉን። እዚ ከማን ካብቲ መዋኒዕ ናቱ እዩ። ጀሚል። ወርዲ ከዛሊክ። ፈዚ ካብዚ ናጻ ክኾኑ ኣለዎም። ያ ሰላም። ሓታ ከፍቅደሎም እቲ ሸርዕ። ያ ሰላም። ጠብዓን በርዱ እቲ መርዓ ክክምል ከማን ካብቲ ሽሩጥ ከማን መሃር ከሉ በርዱ ክህሉ ኣለዎ። መሃር ከማን ረሱል ሰለላሁ ዐለይሂ ወሰለም ኢሎም ወለው ቢልሓዲድ ኢሎም ዝኾነ ነገር ሕዱድ ነገር ኣይኮነን። ሓቂ ናታ ስለ ዝኾነ ሓቂ ናታ ስለ ዝኾነ ናታ ጉቡእ ብዙሕ ይኹን ውሑድ ይኹን ይኹን ሂባ ክትወሃብ ኣለዋ። ክብርቲ ምዃና ሲ ስቕ ኢላ ብጥራይ ትውሰድን እያ። ያ ሰላም። ዝኾነ ነገር ሂባ ሂብካ ኣኽቢርካ እቲ ሂባ ኸዓ ንዓ ጥራይ ዝግባኣ እምበር ኣቦኣ ክወስዶ ይክእል ወላ ካልእ ሰብ ክጥቀሞ ይክእል። ኢላ ባዕላ ድሕር ፍቓድ ሂባ ተደይ ኮይኑ ናታ እሳ ትውንኖ ነገር እዩ ማለት እዩ። እዚ ካብቲ ሽሩጥ ናይ እስልምና። እስለመይቲ ከመይ ገይሩ እቲ ሸርዕ እቲ መርዓ እዚ ዓይነት ከምዚ ተኾይኑ ጽፉፍ ኮይኑ ማለት እዩ፣ ረቢ ዝፈትዎ መርዓ ይበሃል። እዚ ኩሉ እዚ ሕጂ እዚ ሸርጥ እዚ ናይ መርዓ ማለት እዩ። እንድሕር ደኣ እዚ ተረኺቡ እቲ መርዓ ክርከብ ከኣል። ገለ ገለ ሽግር ንደቂ ሰባት ደጋጥሞም እንታይ ኣሎ? መሰለን እታ ጓል ኣንስተይቲ ካብ ኣቦኣን ካብ ኣዲኣን ወይ ድማ ካብ ኣሕዋታ እቶም ሰብኡት ማለት እዮም ርሕቕቲ ክትከውን ትኽእል። ብዝኾነ ሽግር ካብኣቶም ክትርሕቀሉ ትኽእል፣ ስደት ይኹን ገለ ይኹን። ኣብዚ እዋን ነሲብ ናታ እንድሕር ደኣ መጺእዋ ሲ ብውክልና ገይራ ክትገብር ዶ ትኽእል? እንድሕር ደኣ እቲ ወሊ እንድሕር ደኣ ዘይተረኺቡ። ነዓም፣ ከምዚ ዝበልናዮ እንድዩ። እንተ ደኣ ከምዚ ሕጂ ይምጽዎ ዘሎ ግዜ ፋሕፋሕ ምባል ኣብ ዝኾነ ዓለም፣ ፍዕለን ድሕር ያዕኒ ጠባይ ዘለዎ፣ ዲን ዘለዎ፣ ያዕኒ ንሓዳር ዝኸውን ሪኣ ሰብ ሓንቲ ጸገም የብሉን። ንሳ ስድራኣ ብቴሌፎን ድያ ብመልእኽቲ ትነግሮም፣ ከምዚ ዓይነት ሲ መጺእኒ ኣሎ እሞ ኢላ ሓታ ከምዚ ክትብል ከላ ንዖም ክብረት እዩ ከማን፣ ንዓኻ ክብረት እዩ ከምቲ ዝበልናዮ። ሕራይ ኢሎም ምስ ዋፈጎ ኣብሽር ምስ በልዋ ሽዑ ወካላ ዝበሃል ኣሎ፣ ወረቐት ወካላ ክሰዱ ይኽእሉ። ድሕር ኩሎም ሞይቶም ዘይብላ ሓደ ዘይብላ፣ መስለሚ ሓንቲ ገይር ኣስላመይቲ ነይራ፣ ኣብ እስልምና ኣትያ የብላን ሓደ። መሰለን ኣብዚ ግዜ እዚ ሕጂ ዝኾነ ቃዲ ዝኾነ መስኡል ክብላ ይኽእል እዩ። ዓቕዲ ክመርዕዋ ይኽእል እዩ፣ ጸገም የለን። ሃማሻይ ላኪን ከምቲ ዝበልናዮ ጽፉፍ ብመርዓ ብሸርዕን ክኸውን ኣለዎ፣ በቲ መገዲ ረቢ ዝደልዮን ረቢ ዝፈትዎን ክኸውን ኣለዎ። ጀሚል። ካብቲ መዋንዕ ሸኽና ክትዛረቡላ ዝደልየኩም ከማን እንታይ እዩ? እታ እስላመይቲ ንዘየስላማይ ክትምርዓው ክልኩል ምዃኑ። ነዓም፣ እዚ ረቢ ስብሓነሁ ወተዓላ ኣቢልዎ እዩ። ጠብዓን ክልክሉ ምሽ እስላመይቲ ንቀይ እስላማይ ምሽ ንዕኡ፣ ሓታ እስላማይ ከማን፣ ሓታ እስላማይ ከማን ድሕር ደይሰግድ ኮይኑ ክትምርዓዎ የብላ። ሱብሓነላህ። ድሕር ደይሰግድ ኮይኑ ኣስላማይ ወላ ፋስቕ ተኾይኑ ወላ ፋጅር ተኾይኑ ሓታ ንዕኡ ከማን ክትምርዓዎ ይግባእን። ወማ ባል ድሕር ቀይር ኣስላማይ ተኾይኑ ዝጸገም የለን። ገለ ሰብ እንታይ ኣለዎ ድዩ? ከዛ ኣለዎ ኣይኮነን። ረበና ስብሓነ ወጠይቡና ሊጠይባት፣ ንምንታይ ጠይብ? ኣዛኒ ላ የንኪሑ ኢላ ዛንያ። ስለዚ ብዙሕ ነገር ኣሎ። ንስኻ ትመርጽ ከለኻ ረሱል ሰለላሁ ዐለይሂ ወሰለም ኢሎምና፣ ወላ ካብቶም ኣስላም ትመርጾም ከማን ጓል ኣንስተይቲ መን ተርደውና፣ መን ኣታኩም መን ተርደውና ዲኑሁ ወኹሉቁሁ ኢሎም። ጠይብ ወማ ባል ዲን ወኹሉቅ እንዳበሉና፣ ዲን ዘለዎ ጽኑዕ፣ ምስ ረቢ ጽቡቕ ዓላቓ ዘለዎን ምስ ደቂ ሰብ ከኣ ጽቡቕ ጠባይ ዝኾነን እዚ ምረጹ ኢሎምና። እሽ ጸገም ኣለዎ? ጠይብ፣ ድሕር ቀይር ኣስላማይ ኮይኑ ንሕና ብጀካ እስልምና ቁኑዕ ነገር የለን ኢና ንኣምን። እሶም በቲ ረኣዮም ረኣይዎ፣ ዝኾነ ነገር በብረኣዩ ኣለዎ። ንሕና ላኪን እዚ ኣብ ዲንና ዘሎ ቁኑዕ ብጀካ እስልምና የለን። ቀይር ኣስላማይ ተኾይኑ ከመይ ገይሩ እዩ ንጓል ኣንስተይቲ ክምርዓዋ? ኣይክእልን እዩ። ዝጸገም የለን፣ ወላ ሓንቲ የለን። ምሽ ኢሎ፣ ከምዚ ኢልና፣ ወላ እቲ እስላማይ ከማን ድሕር ዲን ዘይብሉ፣ ጠባይ ዘይብሉ፣ ፋስቕ ኮይኑ ወላ ፋጅር ኮይኑ ነዚ ከማን ክትምርዖ ኣይፍቅደላን። ድሕር ዘይሰግድ ኮይኑ ትፈልጥ ኢኻ፣ ኣይፍቅደላን። ጸገም የብሉን እዚ። ሓንቲ ጸገም የብሉን። ኢዘን ንሰን ያኒ እንድሕር ደኣ ሓንቲ ጓል ኣንስተይቲ እስላመይቲ እንድሕር ደኣ ምስ ዘየእስላማይ እንድሕር ደኣ ወላ እውን ከምቲ ዝበሃል ጓይላ ገይራ እንድሕር ደኣ ወፅያ ተመርዕየ እንድሕር ደኣ ኢላ፣ እዛ ሰብ እዚኣ ኣብ ዝሙት እያ ትነብር ዘላ ማለት እዩ። እዚ ሕጋዊ ወይ ድማ ሸሪዓ ዝፈቕዶ ዓቕዲ ኣይኮነትን ገይራ ዘላ እዛ ሰብ እዚኣ ማለት እዩ። ነዓም፣ ስለ ሸርዕያ ዘይደልዮ ብዙሕ ነገር ኣሎ። ሸርዕያ ዘይደልዮ እዩ እዚ። ዳርጋ ካብቲ ትገብሮ ዘላ ኩሉ ሓራም እዩ፣ ካብ መጀመሪኡ ክሳብ መጨረሽኡ ማለት እዩ። ሓንቲ እዚ። ካልኣይ ከኣ ምምክን ሕጂ ኣብ ግዜ ሰሓብያት ነይረን፣ ኣቡ ጠልሓ ምስ መጸ፣ ኡም፣ መን እዩ? ካድም ረሱል ሰለላሁ ዐለይሂ ወሰለም፣ ኡም ኣነስ ዝነበረት ክምርዓዋ ምስ መጸ፣ ወላሂ ከምዚ ከማኻሲ ላእ ትብሎ ዓረብ የላን። ኩሉ ነገር በቲ ናቱ ተኣሽሙ ዓበይቲ ስድራ፣ ባህሪ ናቱ ድዩ፣ ብሃፍቱ ድዩ፣ ብመልክዑ ድዩ፣ ብጅግንነቱ ድዩ፣ ብኩሉ ነገር። ላኪን ንስኻ ወላ ትፈትዎ ነይራ ከማን ከይመስለመት ከላ። ላኪን ላ ኢላቶ፣ ሕጂ እስልምና ምስ ኣተኹ ጨሪሽካ ኣይከውንን እዩ። ኢላ ክትምስልም ኣለካ፣ ብእስልምና ተኣቲኻ። ኣነ በል ኢላቶ፣ ሓንቲ ደልየልካ፣ እንድሕር ኣሽሃዱ ኣን ላ ኢላሃ፣ ኣሽሃዱ ኣነ ሙሓመድ ረሱሉላህ ኢልካ፣ ብእስልምና ላ ኢላሃ ኢለላህ ተኢልካ፣ ኣነ እዚኣ ማሃር ናተይ ትኾነኒ፣ ማሃር ካባኻ ይደልይኒ ኢላቶ። ዳዕዋ ገይራትሉ። ሹፍ፣ ወላሂ ሓሲቡ ኢሉ ኣትዩ ብእስልምና። ሓታ ሰሓባ ብሉ ነይሮም ኣፍደል ማህር ከም ናይ ዘውጀት ጠልሓ የለን። ኣፍደል ማህር። ሹፍ፣ ተዓበየ። ላኪን ቦርዱ እንታይ ክንወስድ ኣለና? ሓንሳብ ሓንሳብ ምምክን ሕቶ ትኸውን። እዚ ገለ ኣሎ ሕጂ ተለሚዱ ዘሎ፣ ቅድሚ ምምርዓወይሲ፣ ዕርክነት ጌርካ። ዕርክነት ጌርካ። ጠብዓን በጢኽ ኣይኮነትን። ሕጂ ገለ ሰብ ኣሎ፣ ኣነሲ ዑምረይ ብርጭቅ ክገዝእ ከለኹ ከይፈተንኩ ኣይገዝእን እየ፣ ገዛ የእትዋን እየ። ሕጂ ንዓ ግድን ፈቲነ ክምርዓዋ ኣለኒ። ንቕድም ትኸይድ 6 ወርሒ ድዩ ዓመት፣ 2 ዓመት፣ እንታይ ምዃና ጠባያ፣ እቲ ናታ ማዕድን፣ እቲ ናታ ኩሉ ነገር ትፈልጦ። ከምኡ ተደይኮይኑ ኣነ ይምርዓውን የብለካ። እዚ ጌጋ እዩ ብእስልምና። ቀዳማይ ድኻድዓ ድማ ንሱ እዩ ክኸውን። እዚኣ ብዘይ ስድራኣ፣ ብዘይ ዓቕዲ ምሳይ ክትዘውር ዝኸኣለትሲ፣ ኻላስ። እዚኣ ንዓይ ትኸውን ኣይከውንን ኢሉ ሽዑ ኻላስ ምስኣ ተመቲዑ፣ ዘይሩ፣ ኣቢሉ፣ ግዜኡ ኣሕሊፉ ይገድፋ ንዛ ሰብ እዚኣ ማለት። ድሌቱ ኣርውዩ እንድዩ፣ እታ ደልዮ ነበረ። እቲ ርእሱ ገለ ሰብ ኣሎ፣ ከምኡ ክንደይ ኣለዉ፣ 10፣ 20 ዝበጽሑ ኣለዉ። ላኪን እስልምና ካብዚ ከድሕና፣ ረቢ ካብኡ ድርሕም የለን ንደቂ ኣንስትዮ ይኹን ንዓና ኹን። ስለዚ ሕጊ ውሪዱላ ክብርቲ ኹኒ። ከምዚታት ኣይትበሊ። በል ብልዓክስ ጓል ኣንስተይቲ እንተ ደኣ ኢላቶ ላእ፣ ኣነ ብሓራም ክንድዚ ኣይትትንክፈንን ኢኻ። ድሕሪ ኢላቶ በል ብልዓክስ ኣብ ልቡ ከምዚኣ ኣማኒት የላን። እዚኣ ትኸውን ንደቀይ፣ እዚኣ ናተይ ዘርኢ ትኸውን ኢሉ እዩ ድመርጻ መመሊሱ ትፈትዎ። ላኪን ብቑሩብ ኣቢልዋ፣ ዋይ ነዚኣ ደኣ መን ክኣምና? ጽባሕ ንጎ ምምክን ብድሕረይ ካልእ ትሕዝ እዩ ድብል። ይንዕቃ ማለት እዩ። ርኢኻ? ሕጂ ዋላ እዞም ከምዚ ጓል ኣንስተይቲ ዝጻወቱ ዝጸንሑ ገለ መለ፣ ኣብ መጨረሻ ክምርዓው ናይ ብሓቂ ተደልዩ፣ እስከ ረኣዩለይ ስነ ስርዓት ዘለዋ፣ ካብ ገዛ ደይወጽእ ዴን ዘለዋ። እሞ እዛ ኩላ ምስኣ ትዘውር ነበርካ ኩላ ተባላሽዋ ነበርካ ወሲ ኩሉ ባላሽዩ ሕጂ። ኣይደልዮን ኣባታ እዩ። ናይ ብሓቂ ምስ በጽሐ እምቧ፣ ትዞረን ነበርካ ዳ፣ ክላ እቲአን ዳ ፈቲናየን እንዲና። ናይ ግዜ መሕለፊ ናይ ግዜ መሕለፊ ስቕ ኢለን ሕራይ ዝብላና ዳ ንኻልእ ብድሕሬና እውን ሕራይ ክብላ ኢሉ ንነብሰን ኣሕሲረን ማለት እዩ። ስለዚ ወላሂ እዚ ናይ ሸርዒ ነገር ትኸይድ ነገር ሰብሪ ገይራ በቲ ረቢ ዝበላ፣ ወላሂ ድመጸ ይምጻእ፣ መን ተረከ ሊላሂ ሸይን ዓወደሁ ላሁ ኸይረን ሚንሁ። እዚ ኢማን፣ እዚ ዓላማ ድሕር ኣለዋ፣ ነቕ ክትብል ኣይትኽእልን እያ። ረቢ ኸኣ ካብቲ ዝመረጸቶ ንላዕሊ ረቢ ባዕሉ መርጸላ እዩ። ረቢ ኻይብ ኣይሰዳን እዩ። ኣብ ኣዱንያን ኣብ ኣኼራን ረቢ ኸሬድየላ እዩ። ረቢ ክፈትወላ እዩ። እዚ እዩ እቲ ዘድሊ። ዳሕራይ ከኣ ወርዶ ወላ ብንእሽተኣ ክትምርዓው ትኽእል እያ። ጸገም የለን። ጸገም የለን። ሕጂ መጺኡ ዘሎ ላ ንቕድም ትምህርቲ፣ ዳሕራይ ንቕድም ዩኒቨርሲቲ፣ ቁሩብ ከኣ ትሰርሕ፣ ቁሩብ ከኣ ከምኡ ዘሎ 30 40 በጽሓ ኣለዋ። ከምኡ ኣይኮነን እቲ መርዓ። እቲ ጥዑም ህይወታ ትሕልፎ ኣላ። እቲ ክትምትዓሉ ዝኽእል። ኣብ እስልምና ጸገም የለን። ንኣሽተን ተመሪዐን ብኣስትና ዓይሻ ክሳብ ኣዴታትና ዓባታትና እውን ኣርኪብና ብንኣሽተን ክሕክያና ከለዋ ብንኣሽተን ከም ተመርዓዋ ሓንቲ ጸገም የለን። ጀዛከላሁ ኸይር። ባረከላሁ ፊክ ሼኽና። ማገሰርተ ባረከላሁ ፊክ። ክቡራት ተዓዘብቲ፣ ናይ ሎማዓንቲ መደብና ኣብዚ ወዲእና ኣለና ብሓውሊላህ ስብሓነሁ ወተዓላ። ዝተባሃለ ጠብዓን ኩሉ ኣገዳሲ ነገራት እዩ ነይሩ። እዚ ኣብ ልብና ክንርድኦ፣ ብእዝንና ክንሰቑሮ ይግብኣና። ንምንታይ ኣገዳሲ? ንነብስኻ፣ ንኣሕዋትካ፣ ንደቅኻ፣ ንደቂ ደቅኻ ዝጠቅም ነገር ስለ ዝኾነ፣ ናይ ዘርኢ ጉዳይ ስለ ዝኾነ ማለት እዩ እዚ ጉዳይ እዚ። ንስኣል ኣላህ ስብሓነሁ ወተዓላ ካብቶም ሕፉዛት፣ ያኒ፣ ረቢ ስብሓነሁ ወተዓላ ዝገበሮም ንዕኦም ንዝርዮኦምን ይግበረና እንዳበልና ናይ ሎማዓንቲ መደብና በዚ ንውድእ። ክሳብ ኣብቲ ድመጽእ መደብ ንረኽበኩም። السلام عليكم ورحمة الله وبركاته. شتان بين النور والظلماء، شتان بين الرشد والإغواء، شتان بين فتاة دين آمنت وفتاة دنيا في ربى الأهواء. لله در الحاملات أمانة، الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. لله در الحاملات أمانة، الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. منهن من تبكي بليل صلاتها، ترجو من الرحمن خير رجاء، ترنو الهداية للجميع وترتجي للتائهات بألفة وإخاء.